ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን ኣመና መምሃሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ቅድሚ ናብቲ ዛንታ ምባለይ ግን፣ ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበጽሕ ስለ ዘየለ፣ ነዚ ዛንታ ላይክ ብምግባር ጀምርዎ እንዳበልኩ ናብቲ ዛንታ ከብለኩም። ሰናይ ምክትታል። ኣብ ሓንቲ ብሕርሻ ትነብር ዓዲ እዩ ተወሊዱ ዓብዩ። እዚ ፍጡር እዮብ ይበሃል። እዮብ ዝኾነ ሓው ይኹን ሓፍቲ የብሉን። ኣቦኡ ነዲኡ ጥንስቲ እንከላ እዩ ገዲፍዋ ንሜዳ ወሪዱ። ካብቲ ዝነበረ ዓውደ ኲናት እውን ብሰላም ኣይተመለሰን፣ ተሰዊኡ። ኣደ እዮብ ናይ በዓል ቤታ ሓዘን ልዕሊ መጠን እዩ ኣቐንዚዋ። ግዳ ከም ዘይትምልሶ ስለ ዝፈለጠት ንኹሉ ተቐቢላ ንእዮብ ኣብ ምዕባይ ተጸሚዳ። በቲ ዝወለደቶ ወዲ ተደቢሰ ከም ኣቦና እዮብ ብምባል እያ እዮብ ዝብል ስም ንውላዳ ዝሰየመቶ። እንተ ድሕሪ መስዋእቲ ሰብኣያ ግን ፍጹም እያ ሰብኣይ ዝበሃል ነገር ዘይቀረበት። ኣብ ዝተፈላለየ ስራሕ እንዳሰርሐት ሓመድ ድፋጫኣ ሰትያ ኣዕብያቶ። ዘይኸይድ ግዘን ዘይኣርግ ፍጡርን የለን። ንሱ እንዳጎበዘ እንትኸይድ፣ ኣዲኡ ግን ብዙሕ ሕማማት ክደራረበን ጀመረ። ብልክዕ ትርጉም ኣደ ኣብ ዝተረድአሉ ሰዓት ድማ ኣዲኡ ከብርያ እሞ ክተዕርፍ ዝኾነ ስራሕ ክሰርሕ እዩ ክውስን ዝኸኣለ። ድሕሪ ነዊሕ ኮለል እኹል ኣታዊ ዘይብሉ ናይ ጉልበት ስራሕ ረኺቡ። እቲ ኣታዊ ግን ቤቶም ዝእንግል ኣይነበረን። ኣብቲ ስራሕ ሓደ ኣዳም ዝበሃል ወዲ ተላለየ። ጽቡቕ ምሕዝነት እውን መስረቱ። ምስ ግዘ ድማ ኣዳም ብዘምጽኦ ሓሳብ ስደት ክኸዱ ሓሳብ ኣንቀሉ። ምስማዕ ምርኣይ ኣይኮነን፣ ምርኣይ ድማ ምስማዕ ኣይኮነን። ብዛዕባ ስደት ዝፈተኖ እንተ ደኣ ዘይኮይኑ፣ ብዕላል ዝሰምዖ ኣቕሊሉ ክሪኦ ንቡር ነገር እዩ። እዮብ ድሕሪ ነዊሕ ውረድ ደይብ ዝበዝሖ ሓሳብ ክኸይድ ወሰነ። ናይቲ ዓራት ሒዛ ዝነበረት ወላዲቱ ግን ካሕሳኣ እምበር ዘለቶ ወይ እትኾኖ ኣየተሓሳሰቦን። መሬት ኣብ ምዕራቡ ቤቶም ሓዲጎም ብዙሕ ዓድታት ሓሊፎም ዶብ ሰጊሮም ትግራይ ኣተዉ። ኣብ ዓዲ ሓርሽ ዝተባህለ ናይ ስደተኛ ቦታ እውን ሓደ ኢሎም ምንባር ጀመሩ። እዮብ ሓደ ኢሉ ጉዕዞ ከይጀመረ ምድረ ሰማይ ብርሃን ከሎ ኣብ በይኑ ጸልመቶ። እቲ ምስኡ ዝመጸ ኣዳም እንተኾነ እውን ከምዛ ኣጆኻ ኣብ ጎንኻ ኣለኹ ከም ዘይበሎ ገዲፍዎ እዩ ናብ ኣዲስ ኣበባ ከይዱ። ኣብ መዓስከር ካብ ዝኣቱ ብዘይ ፍረ ዓመት ሓለፈ። ሕማም ኣዲኡ እንዳበኣሰ ከደ። ኣብቲ ውሽጢ ዓመት ዝተላለያ ሰምሃል ትበሃል ኣፍቃሪት ሒዙ ነበረ። ክልቲኦም ምንም ሓጋዚ ይኹን ደጋፊ የብሎምን። ነዛ ትንፋስ ዘይትህብ ስኡን ትድንድን ዓለም ገጢሞም ክስዕርዋ እዩ ናይ ወትሩ ሕልሞምን ጸሎቶምን። ኣብ ጽባሕ ድማ ዓብዪ ተስፋ ነይርዎም። ካብ ዕለታት ሓደ መዓልቲ ንእዮብ ሞት ኣዲኡ ብቴሌፎን ተነገሮ። ንእግረ መንገድና ግን ብቴሌፎን መርድእ እንነግሮም ሰባት ኣዚና ንጠንቀቕ በጃኹም። ናብ ዛንታይ ክምልሰኩም እሞ፣ እንተ እዮብ ዘይወጽእ ሓዘን ኮኖ። ግዳ ሰምሃል ኣብ ጎኑ ብምንባራ ጠቒምዎ እዩ። ኣዲኡ ከይከሓሳ ስለ ዝዓረፈት፣ ቀጻሊ ትረግሞ ዘላ ኮይኑ እዩ ዝስምዖ ነይሩ። በዚ ምኽንያት ወትሩ ስለ ዝጭነቕ ልዕሊ መጠን መስተ ይሰቲ። ስዒቡ እንተኾነ እውን ሽጋራ ክወስድ ጀመረ። መስተ ይሰቲ፣ ሲጋራ እውን ከምኡ። ኣብቲ መዓስከር ሰባት ከም ናይ የእምሮ ጸገም ዘለዎ ገይሮም ወሰድዎ። እታ እንኮ ተስፍኡ ዝነበረት ሰምሃል ዘርብሓ ግዲ ረኺባ ኮይናስ፣ ንሳ እውን ገዲፋቶ ናብ ኣዲስ ኣበባ መንገዲ ኣገበረት። ናብ ኣዲስ ኣበባ ምስ ኣተወት እውን ደዊላ፣ "እዮበይ፣ ስእነት ርእሰይ ከድንነኒ ፍቓደኛ ኣይኮንኩን። ልበይ ብረብሓ ተሳዒሩ እዩ። ክልቴና ስእነት ዝገረፈና ሰባት ተፋቒርና ንሪኦ ጸላም ተዘይኮይኑ ብርሃን የለን። ኣብ ዝለዓለ ደረጃ እምበር ኣብ ዝተሓተ ክርእየካ ኣይደልን እየ። ከምዚ ኢላ እቲ ስልኪ ዓጽወቶ። ንሱ እውን ኣመና ተገረመ። ኩሎም ኣብ ጥቓኻ ኣለና፣ ምሳኻ ኣለና ዝበልዎ እንትርሕቅዎ ካብ ልቡ ሓዘነ። ብድሕሪ እዚ ብዙሕ ክኽእል ኣይከኣለን። ናብ ምጽላልን ናብ ምዕባድን ኣበለ። ኣብ ሓቀኛ ፍቕሪ ጥልመት ኣምሳል ሞት እዩ። እዮብ ክቕበሎ ኣይከኣለን። ኣብ ከምዚ ሕሞት እዩ ሓንቲ ደርፊ መጀመርትኡ ክሰምዖ ቅድሚ ገለ ዓመታት ብሙሴ ኣስመሮም ዝተደረፈት ኮይና፣ ስእነት ይበል እዩ ዘርእስታ እዩ ንሰምሃል ሪከርድ ገይሩ ዝለኣኸላ። ገለ ክፋል ክጋብዘኩም። ኣይትተሓወኺ ክትገድፍዮ ፍቕሪ። ፍቕሪ እንታይ ገይሩኪ? ስእነት ኣማርሪ። ስእነት እውን ንቡር እዩ። መዓስ ኮይኑ ነውሪ? ኣብ ጽባሕ ዘይነብር ጽባሕ ተቐያሪ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ነዚ ዛንታ እንተ ደኣ ፈቲኹምዎን ሓሳብ ርእይቶ እንተ ደኣ ሃሊኩምን ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ፣ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።